ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ፈነወና ብምክትታል ትርከቡ ክቡራትን ክቡራንን ከመይ ተምስዩ? ሰዓት 9 ኣኺሉ ሎሚ ሓሙስ 7 ሰነ ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ፓርክ ሓርበኛታትን ወታደራዊ ቤተ መዘክርን ሩስያ በጺሑ። ኤርትራውያን ነበርቲ ሕቡራት ኢማራት ዓረብ፣ ኡጋንዳን ሞንትሪያል ካናዳን መበል 32 ዓመት በዓል ናጽነት ብድምቀት ጸንቢሎም። ተቐማጦ ንኡስ ዞባ ጎልጅ ብምኽንያት በዓል ናጽነት ንኣባላት ሓይልታት ምክልኻል ናይ ምሳሕ እንግዶት ገይሮም። ምትእኽኻብ ሃገራት ብሪክስ ሓደስቲ ኣባል ሃገራት ክጽንብር ልዑል ተኽእሎ ከም ዘሎ ተቓሊሑ። ኣሜሪካ ምስ ደሴት ታይዋን ክትክትሞ ወጢና ዘላ ሓድሽ ናይ ንግዳዊ ሽርክነት ስምምዕ መንግስቲ ቻይና ኮኒንዎ። ኣሜሪካ ብመንገዲ ስራሓት ኣፕል ተንቀሳቓሲ ቴሌፎናት ስለላን ምጽንጻንን ከተካይድ ምጽንሓ ተኸሺሑ። ናብ ዝርዝሩ ክንሰግር፣ ፕሬዚደንት ኢሳያስ ኣፈወርቅን ምስኡ ዝተጓዕዘ ላዕለዋይ ልኡኽን ሎሚ ኣብ ሰዓታት ድሕሪ ቀትሪ ካብ ሞስኮ 51 ኪሎ ሜትር ርሒቑ ኣብ ዝርከብ ከባቢ ኣብ ዝተደኮኑ ፓርክ ሓርበኛታትን ወታደራዊ ቤተ መዘክርን ዑደት ኣካይዶም። ፓርክ ሓርበኛታት ኣካል ካልኣይ ኲናት ዓለም ንዝኾነ ወከልቲ ኤሪና ዝለኣኾ ጸብጻብ ይስዕብ። ክቡራትን ክቡራንን። ፕሬዚደንት ኢሳያስ ኣፈወርቅን ምስኡ ዝተጓዕዘ ላዕለዋይ ልኡኽን ሎሚ ኣብ ሰዓታት ድሕሪ ቀትሪ ካብ ሞስኮ 51 ኪሎ ሜትር ርሒቑ ኣብ ዝርከብ ከባቢ ኣብ ዝተደኮኑ ፓርክ ሓርበኛታትን ወተሃደራዊ ቤተ መዘክርን ዑደት ኣካይዶም። ፓርክ ሓርበኛታት ኣካል ካልኣይ ኲናት ዓለም ንዝኾነ ሩስያውያን ካብ 22 ሰነ 1941 ክሳብ 9 ግንቦት 1945 ወራር ናዚ ጀርመን ንምምካት ን1418 መዓልታት ብዘይ ምቁራጽ ንዘካየድዎ ውግእ፣ ዝኸፈልዎ ዋጋ፣ ዘርኣይዎ ጽንዓት፣ ዝተጠቕሙሉ ኣጽዋርን መሳለጥያን፣ ዘጋጠመ ዕንወት፣ ዘሕለፍዎ ከቢድ ኩነታት፣ መደሬታት መራሕትን ኣዘዝትን፣ ከምኡውን ተራ ህዝብን ቅዲ ሑጻ መስመር መኸተን ብድምጺ፣ ጽሑፍ፣ ስእልን ንብረትን ዘጠቓለለ እዩ። ወተሃደራዊ ቤተ መዘክር ድማ ካብ ዘመነ ሕብረት ሶቭየት ነበር በብእዋኑ ንዝማዕበለ ሓይሊ ምክልኻልን ወተሃደራዊ ዓቕምን ሩስያ ዘርኢ ኣጽዋር፣ ታንክታት፣ ነፈርቲ፣ ሳብማሪናት፣ መራኽብ፣ ወተሃደራውያን ተሽከርከርቲ፣ ድሩዓት መካይንን ናይ ጠፈር መንኮርኮርን ይርከቦ። ኣካየድቲ ናይ ክልቲኡ ትካላት ንፕሬዚደንት ኢሳያስን ምስኡ ዝተጓዕዘ ጉጅለን ብዛዕባ እቲ ከም መርኣያ ዝቐረበን ህዝቢ ብብዝሒ ዝበጽሖን ትሕዝቶን ኣገዳስነቱ ኣብ ምውርራስ ታሪኽን ዘይምርሳዕ ሕሉፍን ብሰፊሑ ገሊጾምሉ። ፕሬዚደንት ኢሳያስ ኣፈወርቂ ብዕድመ ፕሬዚደንት ቭላድሚር ፑቲን ካብ ሰሉስ 30 ግንቦት ኣብ ሩስያ ናይ ኣርባዕተ መዓልታት ወግዓዊ ምብጻሕ ይፍጽም ከም ዘሎ ይፍለጥ። ጳውሎስ ናታባይ ምስ ትእዛዝ ኣብርሃን መሓመድ ማሕሙድ ሙሳን፣ ሞስኮ፣ ሩስያ። ኤርትራውያን ነበርቲ ሕቡራት ኢማራት ዓረብ፣ ኡጋንዳን ሞንትሪያል ካናዳን መበል 32 ዓመት በዓል ናጽነት ብድምቀት ጸንቢሎም። ከካብ ቦትኡ ንዝበጽሓና ጸብጻብ ሻም ተወልደ ከቕርቦ እዩ። ኤርትራውያን ነበርቲ ሕቡራት ኢማራት ዓረብ፣ ሪያድ ስዑድ ዓረብ፣ ኡጋንዳን ሞንትሪያል ካናዳን ቅያ ስጡም መስርዕ ኣብ ትሕቲ ዝብል ቴማ መበል 32 ዓመት በዓል ናጽነት ብድምቀት ጸንቢሎም። ብ27 ግንቦት ኤርትራውያን ነበርቲ ሕቡራት ኢማራት ዓረብ ኣብ ከተማ ዱባይ ኣብ ዘካየድዎ ምዕሩግ ጽምብል፣ ኣምባሳደር ሃገረ ኤርትራ ኣብ ሕቡራት ኢማራት ዓረብ ኣቶ ዑስማን መሓመድ ዑመር ኣብ ዘስምዖ መደረ፣ መበል 32 ዓመት ናጽነት ፍልይቲ ዝገብራ፣ መበል 30 ዓመት ናይቲ ህዝቢ ኤርትራ ብ99.8 ሚእታዊት እወ ንናጽነት ብምድማጽ ባንዴራኡ ኣብ ዓለም ዘንበልበለትሉ ዕለት ምዃኑ እዩ ድሕሪ ምባል፣ ከይተዛነናን ብንቕሓት መኸተና ከነሐይል ተላብዩ። ኣቦ ወንበር ማሕበረ ኮም ኤርትራውያን ነበርቲ ሕቡራት ኢማራት ዓረብ ኣቶ ዑመር መሓመድ ብወገኑ፣ ፍሉይነት ናይዚ በዓል ኤርትራ ከም ሃገር ደሚቓን ብኹሉ በሪኻን ኣብ ዝወጸትሉ መድረኽ ነብዕሎ ምህላውና እዩ ኢሉ። ንድምቀት እቲ በዓል ኣብ ዝተኻየደ ውድድራት ሓፈሻዊ ፍልጠት፣ ስፖርታዊ ውድድራት፣ ከምኡውን ኣብ ስደት ተወሊዶም ዝዓበዩን ብዝለዓለ ነጥቢ ዝተመረቑን ኤርትራውያን መንእሰያት ናይ ኣፍልጦን ምትብባዕን ወረቐት ምስክር ካብ ኢድ ኣምባሳደርን ካልኦት ሓለፍትን ተዓዲሎም። ካብ ኣስመራ ዝመጸት ወናማት ስነ ጥበበኛታት ዝሓዘት ጉጅለ ባህሊ ድማ ነቲ ጽምብል ኣብ ምድማቕ ልዑል ተራ ተጻዊታ። ብተመሳሳሊ ጽምብል መበል 32 ዓመት ናጽነት ኤርትራ ኣብ ኡጋንዳ ከተማ ካምፓላ ብ27 ግንቦት ብኽብ ዝበለ ስነ ስርዓት ተባዒሉ። ኣምባሳደር ኤርትራ ኣብ ኡጋንዳ ኣቶ መሓመድ ሱሌማን ኣሕመድ ኣብ መኽፈቲ ጽምብል ኣብ ዘስምዖ ቃል፣ ናይ ሎሚ ዓመት በዓል ናጽነት ህዝቢ፣ መንግስትን ሓይልታት ምክልኻልን ኤርትራ ንምንብርካኽናን ንምድኻምናን ብጸላእቲ ዝተኣልሙ ውጥናት ኣበርዒኖም፣ ንጸላእቲ ካብ ብሕፍረት ኣጎልቢቦም ድሙቕ ዓወት ብምምዝጋብ ናብ ሓድሽ መድረኽ ኣብ እንሰጋገረሉ ዘለና እዋን ትበዓል ምህላዋ ፍልይትን ድምቕትን ይገብራ ኢሉ። ኣብቲ ጉጅለታት ባህሊ ማሕበረኮም፣ መትከልን ያታዊ ጉጅለ ባህሊ ኡጋንዳን ዝደመቐ በዓል፣ ብፍሉይ ንህጻናት ፍቕሪ ሃገር ዘስርጽን ክብሪ ባንዴራ ዝሕብር ኣማእዛኒ ናይ ምዝንጋዕ መደብን ደሚቑ ውዒሉ። ከምኡ እውን 300 መንእሰያት ዝተሳተፍዎ ንሓደ ወርሒ ዝቐጸለ ውዕዉዕ ስፖርታዊ ውድድራት ኣካል ናይቲ ጽምብል ነይሩ። ብዘይካዚ፣ ኤርትራውያን ነበርቲ ሞንትሪያል ካናዳ እውን ንጽምብል መበል 32 ዓመት ናጽነት ብሓባር ብምውዓልን ናይ ባህልን ምዝንጋዕን መደብ ብምውዳብን ኣብዒሎም። ተቐማጦ ንኡስ ዞባ ጎልጅ ብምኽንያት መበል 32 ዓመት ናጽነት ኤርትራ ኣብ ኡም ሓጀርን ከባቢኡን ኣብ ልምዓትን ድሕነት ሃገርን ተዋፊሮም ንዝርከቡ ኣባላት እዚ ምክትታል ሰሜን ምዕራብ ዶባት ብ30 ግንቦት ኣብ ሓውሲ ከተማ ኡም ሓጀር እንግዶት ገይሮም። ኣብቲ እንግዶት ኣዛዚ ህዝባዊ ሰራዊት ምዕራብ ኮሎኔል ገብረእግዚኣብሄር ዑንቋይ፣ ካልኦት ኣዘዝቲ ሰራዊት፣ ኣባላት ሓይልታት ምክልኻልን ህዝብን፣ ከምኡውን ዕድመ ዝተገብረሎም ኣብ ከባቢ ዶባት ኤርትራ ዝርከቡ ወከልቲ ሰራዊት ፈደራል ኢትዮጵያን ናይቲ ዞባ ናይ ጸጥታ ኣካላትን ተረኺቦም ነይሮም። ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሩይ ኣብ ዘስምዖ ቃል፣ ናጽነት ብኸቢድ መስዋእቲ ከም ዝተረከብናያ፣ ንምዕቃባ እውን ተመሳሳሊ ዋጋ ከፊልና ከም ዘውሓስናያ ጠቒሱ፣ ህዝብን መንግስትን ኤርትራ ንኹሉ ተጻብኦታት ብሓድነቱ ኣምኪኑ ኣብ ትስፉው ምስግጋር መድረኽ ልምዓት ከም ዝርከብ ሓቢሩ። ኣዛዚ ኮር 503 ሜጀር ጀነራል ወርቅነህ ጉዴታ ብወገኑ፣ ኣብዚ ክልተ ዓመታት ብሓባር ዝተኻየደ ቃልሲ ንዝምድና ክልቲኤን ሃገራት ናብ ዝለዓለ ምትእምማን ዘብጽሐ ምዃኑ ብምሕባር፣ ክልቲኡ ህዝብታት ብሃንቀውታ ዝጽበዮ ናይ ሰላምን ልምዓትን መድረኽ ኣብ ባይታ ግብራዊ ዝኾነሉ መገዲ ንምጥጣሕ ክሰርሑ ምዃኖም ገሊጾም። ንዝተገብረሎም እንግዶት ድማ ኣመስጊኖም። ኣብ መወዳእታ፣ ኣብቲ ኣጋጣሚ ንዝተሳተፉ ኢትዮጵያውያን ኣዘዝቲ ሰራዊት ዝተዳለወሎም ህያብ ሴፍ ካብ ኢድ ኣዛዚ እዚ ምክትታል ሰሜን ምዕራብ ዶባት ኮሎኔል ዮናስ ብፁዕ ኣምላኽ ተቐቢሎም። እቲ መደብ፣ ጉጅለታት ባህሊ ክፍለ ሰራዊት 65ን ሃማመተኤ ንኡስ ዞባ ጎልጅን ብምውሃድ ዘቕረብዎ ጥበባዊ መሰናድኦታት ደሚቑ ነይሩ። ኣብ ዞባ ዓንሰባ ካብ 9 ክሳብ 14 ዓመት ንዝዕድሚኤን ደቂ ኣንስትዮ ካልኣይ ገጽ ወፍሪ ክታበት ጸረ መንሽሮ ክሳድ ማህጸን ይወሃብ ኣሎ። እቲ ኣብ ትካላት ጥዕና፣ ኣብያተ ትምህርትን ምምሕዳራት ከባብን ክወሃብ ዝጀመረ ዕዙዝ ተሳትፎ ዝንጸባረቐሉ ዘሎ ክታበት፣ ኣስታት 31,500 ደቂ ኣንስትዮ ንምኽታብ ትጽቢት ተገይሩ ኣሎ። እቲ ካብ 27 ግንቦት ጀሚሩ ክሳብ 2 ሰነ ዝካየድ ወፍሪ ክታበት፣ መቐጸልታ ናይቲ ካብ 21 ክሳብ 25 ሕዳር ዓመተ 2022 ዝተኻየደ ቀዳማይ ገጽ ወፍሪ ክታበት ኮይኑ፣ ነቲ መደብ ንምዕዋት ሚኒስትሪ ጥዕና ምስ መሻርኽቱ ብሰፊሕ ይሰርሓሉ ምህላዉ፣ ተራ መሻርኽቲ ኣካላት ብፍላይ ኣብያተ ትምህርቲ ኣብ ምድላውን ምቕራብን ዝኽተባ ተምሃሮ ዝሓየለ ጎኒ ኮይኑ ከም ዘሎ ተገሊጹ። ኣብቲ ዞባ ወፍሪ ክታበት ኣብ 35 ትካላት ጥዕና ከምኡ እውን ኣብ 37 ነቑጣታት ክታበትን ኣብ 186 ግዝያውያን መኽተቢ ኣብያተ ትምህርትን ብጠቕላላ ኣብ 258 ነቑጣታት ስሩዕ ኣገልግሎት ክታበት ይወሃብ ኣሎ። እቲ ወፍሪ ንምዕዋትን ትግባርኡ ንምክትታልን ከይተኸትባ ዝተርፋ ደቂ ኣንስትዮ ንኸይህልዋ ኣብ ኩለን ዓድታት ቁሸታትን ኣብ ደረጃ ስድራ ቤታት ብምውራድ ጽዑቕ ፍተሻ ክግበር ምዃኑ ድማ ተሓቢሩ። ምምሕዳራት ግንባር፣ ባይቶ፣ ሃማደኤ፣ ሃማማተኤ፣ ሚኒስትሪ ትምህርትን ካልኦትን ኣብቲ ዝካየድ ዘሎ መደብ ወፍሪ ክታበት መንሽሮ ክሳድ ማህጸን ደፋእቲ ሓይሊ ኮይኖም ከም ዘለዉ ክፍለጥ ተኻኢሉ ኣሎ። ሃገራዊ ማሕበር መንእሰያት ተማሃሮ ኤርትራ ኣብ ንኡሳን ዞባታት ድባርዋን ሻምብቆን 555 መንእሰያት ብዝተፈላለየ ሞያ ኣሰልጢኑ። ኣብ ንኡስ ዞባ ድባርዋ 186 ደቂ ኣንስትዮ ንዝርከብኦም 440 መንእሰያት ካብ 2 ሰሙን ክሳብ 2 ወርሒ ዝተዋህበ ስልጠና፣ ምትካል ሶላር፣ ምዝርጋሕ መስመር ኤሌክትሪክ፣ ምትካል ድሽ፣ ናይ ጽባቐ ጸጉሪ ርእሲ፣ ቀዳማይ ረድኤትን ፊተውራሪን ዘጠቓለለ እዩ። ብ30 ግንቦት ኣብ ዝተኻየደ ስነ ስርዓት ምምራቕ፣ ሓላፊ ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ደቡብ ኣቶ ግርማይ ገብሩ፣ ንመንእሰያት ሞያን ፍልጠትን ምዕጣቕ ብዝለዓለ ይስርሓሉ ከም ዘሎ ብምሕባር፣ ሰልጠንቲ ዝቐሰምዎ ሞያ ብግቡእ ክሰርሕሉ ተላብዩ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ብወገኑ፣ ሃማማተኤ መንእሰያት ሞያ ዓጢቖም ንነብሶም ኮይኖም ኣብ ኩሉ መዳያዊ ንጥፈታት ሃገሮም ኣበርክቶኦም ከሐይሉ ንዝገብሮ ዘሎ ጻዕሪ ሞጊሱ። ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመዲን ኣብ ዘስምዖ ቃል ድማ፣ ሰልጠንቲ ዝቐሰምዎ መባእታ ብምዃኑ ከማዕብልዎን ሃገር ትጠልቦ ኣብ ምፍጻም ብኣድማዒ ክነጥፉን ኣዘኻኺሩ። ኣብ ንኡስ ዞባ ሻምብቆ ድማ 42 ደቂ ኣንስትዮ ዝርከብኦም 115 መንእሰያት ብዓውድታት ብምትካል ድሽ፣ ሕመረትን ፊተውራርን ሰልጢኖም። ኣብ መዛዘሚ ናይቲ ስልጠና፣ ሓላፊ ሃማማተኤ ንኡስ ዞባ ሻምብቆ መንእሰይ ሓጎስ ከሰተ፣ መንእሰያት ተምሃሮ ብሃማማተኤ ዝወሃቦም ሞያዊ ስልጠናታትን ዝተፈላለዩ ዕድላትን ተጠቐምቲ ንክኾኑ፣ ውዳቤኦም ኣሐይሎም ኣብ ማሕበር መንእሰያት ዘለዎም መረዳእታ ከዕብዩ መኺሩ። ክቡራትን ክቡራን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ምስ እንሰግር፣ ንብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪቃን ዝሓቁፍ ምትእኽኻብ ሃገራት ብሪክስ ኣብ ዝመጽእ ነሓሰ ኣብ ዘቃንዖ ዓመታዊ ኣኼባ መራሕቲ ኣባል ሃገራት፣ ሓደስቲ ኣባል ሃገራት ክጽንብር ልዑል ተኽእሎ ከም ዘሎ ተቓሊሑ። እዚ ዝተሓበረ፣ ኣባል ሃገራት እቲ ውድብ ካብ ሎሚ 1 ሰነ ጀሚሮም ኣብ ከተማ ኬፕ ታውን ደቡብ ኣፍሪቃ ናይ ደረጃ ሚኒስተራት ጉዳያት ወጻኢ ኣኼባ የቃንዑ ከም ዘለዉ ኣብ ዝግለጸሉ ዘሎ እዩ። ኣብቲ ኣኼባ ሚኒስተራት ጉዳያት ወጻኢ ብራዚል፣ ሩስያ፣ ህንድን ደቡብ ኣፍሪቃን ክሳተፉ እንከለዉ፣ ብወገን ቻይና ድማ ምኽትል ሚኒስተር ጉዳያት ወጻኢ ይሳተፍ ከም ዘሎ ተሓቢሩ። ኣብቲ ካብ 22 ክሳብ 24 ነሓሰ ዝቃናዕ ኣኼባ መራሕቲ ኣባል ሃገራት ምትእኽኻብ ሃገራት ብሪክስ፣ ንጂኦፖለቲካዊ ዕብለላ ምዕራብ ንምግጣም ዘኽእል ባይታ ዘጣጥሕ ምርድዳእ ክብጻሕ ከም ዝኽእል እዮም ምስቲ ውድብ ቅርበት ዘለዎም ተንተንቲ ዝገልጹ። ቨነዝዌላ፣ ኣርጀንቲና፣ ኢራን፣ ኣልጀርያን ስዑድያን ነቲ ምትእኽኻብ ሃገራት ንምጽንባር ብወግዒ ሕቶ ኣቕሪበንን ድሌተን ኣነጺረን ካብ ዘለዋ ሃገራት ምዃነን ጸብጻባት ይሕብሩ። ኣሜሪካ ምስ ደሴት ታይዋን ክትክትሞ ወጢና ዘላ ሓድሽ ናይ ንግዳዊ ሽርክነት ስምምዕ መንግስቲ ቻይና ኮኒንዎ። ኣፈኛ ሚኒስትሪ ጉዳያት ወጻኢ ቻይና ሎሚ 1 ሰነ ኣብ ዝሃቦ መግለጺ፣ መንግስቲ ኣሜሪካ ምስ ሉዓላዊት ኣካል ቻይና ዝኾነት ደሴት ታይዋን ወግዓዊ ዝምድና ካብ ምምስራት ክሕየብ ብምጽዋዕ፣ እዚ ክኽተም ተወጢኑ ዘሎ ስምምዕ ንዝምድና ቻይናን ኣሜሪካን ብኸቢድ ብኣሉታ ክጸልዎ ከም ዝኽእል ሓቢሩ። መንግስቲ ኣሜሪካ ምስ ደሴት ታይዋን ዝገብሮን ዝምስርቶን ዝኾነ ወግዓዊ ርክባትን ዝምድናታትን ንናይ ምንጻል ጥሙሕ ዘለዎም ኣካላት እታ ደሴት ዘይተደልየ ርድኢት ዝፈጥር ሓደገኛ ስጉምቲ ከም ዝኾነ እዩ መንግስቲ ቻይና ዝገልጽ። መንግስቲ ኣሜሪካ ንፖሊሲ ሓንቲ ቻይና ከኸብር ብተደጋጋሚ ክጽውዕ ዝጸንሐ መንግስቲ ቻይና፣ ጉዳይ ደሴት ታይዋን ዘይስገር ቀይሕ መስመር ምዃኑ እዩ ዘጠንቅቕ። መንግስቲ ቻይና ንደሴት ታይዋን ብሓይሊ እውን ከይተረፈ ንምጽንባራ ድሕር ከም ዘይብል እዩ ክገልጽ ጸኒሑ። ፈደራላዊ ኣገልግሎት ጸጥታ ሩስያ ማለት FSB፣ ትካላት ስለላን ምጽንጻንን ኣሜሪካ ብመገዲ ስራሓት ኣፕል ተንቀሳቓሲ ቴሌፎናት ከካይድዎ ንዝጸንሑ ስለላን ምጽንጻንን ከም ዝኸሽሑ ኣፍሊጦም። እቲ ስለያዊ ምጽንጻን ብኣቐዲሙ ከይተረጋገጸ ዝጸንሐ ኣብ ስራሓት ኣፕል ዝኾና ዘመናውያን ተንቀሳቓሲ ቴሌፎናት ደይ መደይ ኢልካ ዝተገብረ ናይ መቐመሪ ሃጓፋት ብምጥቃም ክካየድ ምጽንሑ እዩ እቲ ሩስያዊ ትካል ጸጥታ ሎሚ 1 ሰነ ኣብ ዘውጽኦ መግለጺ ኣነጺሩ። ይቕሬታ ክቡራትን ክቡራንን። ሕቡራት ኢማራት ዓረብ ብኣሜሪካ ኣብ ዝምራሕ ኣብ ሓለዋ ባሕሪ ዝነጥፍ ሽርክነት ዝነብራ ኣባላት ናይ ምስሓብ ስጉምቲ ከም ዝወሰደት ኣፍሊጣ። ሚኒስትሪ ጉዳያት ወጻኢ ሕቡራት ኢማራት ዓረብ ኣብ ዘውጽኦ መግለጺ፣ ምስ መሻርኽቲ ኣብ ዘለና ኣድማዒ ጸጥታዊ ምትሕብባር ድሕሪ ዝተኻየደ ገምጋም፣ ኣብ ልፍንቲ ሓይሊ ባሕሪ ተሳትፎና ናይ ምቁራጽ ስጉምቲ ከም ዝወሰድና ኣፍሊጡ። መንግስቲ ሕቡራት ኢማራት ዓረብ ኣብ መግለጺኡ፣ ዞባዊ ጸጥታን ርግኣትን ከምኡ እውን ኣብ ወሰናስን ማያዊ ግዝኣት ሃገሩ ዝካየድ መጓዓዝያ ባሕሪ ውሕስነትን ኣብ ምርግጋጽ ኣመልኪቱ ዲፕሎማስያዊ ዝርርብ ንምክያድ ድሉው ምዃኑ ኣነጺሩ። እዚ ብሕቡራት ኢማራት ዓረብ ዝተወስደ ስጉምቲ ንጂኦፖለቲካዊ መዋቕርቲ ዞባ ክጸልዎ ከም ዝኽእል እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። እዚ 34 ሃገራት ዝሓቁፍን ኣብ ባሕሬን ኣብ ዝርከብ መዓስከር ሓይሊ ባሕሪ ኣሜሪካ ዝመደበሩን ልፍንቲ ሓይልታት ባሕሪ ኣብ ወሽመጥ ዓረብን ቀይሕ ባሕርን ናይ ዝካየድ መጓዓዝያ ባሕሪ ውሕስነት ንምርግጋጽ ዝተመስረተ እዩ። እንተኾነ ግን በዚ ስትራቴጂካዊ መስመራት መጓዓዝያ ባሕሪ ኣብ ልዕሊ ዝንቀሳቐሳ መራክብ ካብ 2019 ኣትሒዙ ሓያሎ መጥቃዕትታት ከም እተፈጸመ ዝጠቐሱ ጸብጻባት፣ እቲ ልፍንቲ ነዚ ኣብ ምግታእ ዝተጻወቶ ተራ ትሑት ምዃኑ የነጽሩ። ኣብ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስቲ ዕጡቕ ተቃዋሚ ሓይልን M23ን ዝካየድ ዕጥቃዊ ግጭት ገና ፈኸም እናበለ ይቕጽል ብምህላዉ ዝፈጥሮ ጸጥታዊ ስግኣት ከም ዝዛየደ ተቓሊሑ። ኣብ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቕ ተቃዋሚ ሓይሊ M23ን ዝካየድ ዕጥቃዊ ግጭት ገና ፈኸም እናበለ ይቕጽል ብምህላዉ ዝፈጥሮ ጸጥታዊ ስግኣት ከም ዘይተወገደ ተቓሊሑ። እዚ ዝተሓበረ ነቲ ግጭት ንምዕራፍን ተግባራውነት ዝተበጽሐ ስምምዕ ምቁራጽ ተኹሲ ንምርግጋጽን ኣባላት ውድብ ሃገራት ምብራቕ ኣፍሪቃ ማለት EAC ናብ ምብራቓዊ ዴሞክራሲያዊት ሪፓብሊክ ኮንጎ ዘዋፈርኦ ዞባዊ ሓይሊ ወፍሩ ክሳብ ዝመጽእ ወርሒ መስከረም ክናዋሕ ኣብ ስምምዕ ከም እተበጽሐ ኣብ ዝቃልሓሉ ዘሎ እዩ። እቲ ዕጡቕ ጉጅለ ካብ ተቖጻጺርዎ ዘሎ ከባቢታት ክስሕብን ዕጥቁ ከውርድን ዝተበጽሐ ስምምዕ ከም ዘየተግበሮ ዘሎ እዩ መንግስቲ ዴሞክራሲያዊት ሪፓብሊክ ኮንጎ እቲ ዞባዊ ሓይልን ዝኸስስ። ብውድብ ሃገራት ምብራቕ ኣፍሪቃ ዝተበገሰ ዘተ ሰላም ዴሞክራሲያዊት ሪፓብሊክ ኮንጎ ዛጊት ፍረ ኣይተረኽቦን ዘሎ። ኣብ ዞባ ኖቫ ስኮችያ ካናዳ ተኸሲቱ ዘሎ ንዛጊት ኣብ ትሕቲ ቁጽጽር ዘይወዓለን ሓደጋ ባርዕ መሮር ዘውርዶ ሰብኣዊ ንዋታውን ዕንወት ከም ዝዛየደ ተቓሊሑ። ነቲ ባርዕ ንምቁጽጻር ክካየድ ዝቐነየ ስርሒታት ዝጥቀስ ውጽኢት ከም ዘይተረኽቦ ዝጠቐሱ ጸብጻባት፣ ብዘሎ ደረቕን ብርቱዕን ንፋስ ተደፊኡ ኣስታት 1000 ሄክታር ጫካታት ከም ዝሃሞኸ ኣነጺሮም። ዝለዓለ ናይ ሓደጋ ባርዕ መጠንቀቕታ ዝኣወጀ ምምሕዳር እቲ ዞባ፣ ኣብ ተኣፋፊ ከባቢታት ዝርከቡ ልዕሊ 6000 ዜጋታት ናብ ውሑስ ቦታ ክግዕዙ ትእዛዝ ኣመሓላሊፉ ኣሎ። ኣብዚ ዓመት እዚ ኣብ ካናዳ ዝተኸስተ ሓደጋታት ባርዕ መሮር ኣብ ዝሓለፈ ዓመታት ካብ ዝተመዝገበ ከም ዝዛየደ የነጽሩ። ኣብ ዞባ ኣልቤርታ ብዝተኸስተ ኣማኢት ሓደጋታት ባርዕ መሮር ኣስታት 850,000 ሄክታር ጫካታት ከም እተሃሞኸ ጸብጻባት ይሕብሩ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ፕሬዚደንት ኢሳያስ ኣፈወርቂ ፓርክ ሓርበኛታትን ወታደራዊ ቤተ መዘክርን ሩስያ በጺሑ። ኤርትራውያን ነበርቲ ሕቡራት ኢማራት ዓረብን ኡጋንዳን ሞንትሪያል ካናዳን መበል 32 ዓመት በዓል ናጽነት ብድምቀት ጸንቢሎም። ተቐማጦ ንኡስ ዞባ ጎልጅ ብምኽንያት በዓል ናጽነት ንኣባላት ሓይልታት ምክልኻል ናይ ምሳሕ እንግዶት ገይሮም። ምትእኽኻብ ሃገራት ብሪክስ ሓደስቲ ኣባል ሃገራት ክጽንብር ልዑል ተኽእሎ ከም ዘሎ ተቓሊሑ። ኣሜሪካ ምስ ደሴት ታይዋን ክትክትሞ ወጢና ዘላ ሓድሽ ናይ ንግዳዊ ሽርክነት ስምምዕ መንግስቲ ቻይና ኮኒንዎ። ኣሜሪካ ብመገዲ ስራሓት ኣፕል ተንቀሳቐስቲ ቴሌፎናት ስለላን ምጽንጻንን ክተካይድ ምጽንሓ ተኸሺሑ። ዜና ተዛዚሙሉ፣ ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገና ብሩኽ ምሸት።